ትካል መፍረ መነጽር ዓይኒ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ከም መቐጸልታ ናይቲ ኣብ መጻኢ ካብ ዝርከብ ጨናፍሩ በብግዜኡ ክረኽቦ ዝጸንሐ ዝተፈላለየ ሓገዝ፣ ኣብዚ ቅንያት እዚ እውን ንዝህቦ ኣገልግሎት ምስፋሕ ዝሕግዞ ንብረት ብሓገዝ ረኺቡ ኣሎ። ንጸብጻብ ፊያሜት መስፍን፣ ኣርሴማ ኣስመሮም። ኣብ ከተማ ኣስመራ ተደኲኑ ዝርከብ ትካል መፍረ መነጽር ዓይኒ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ኣብ ሽወደን ካብ ዝነብሩ ኣባላት ማሕበር ኣስታት 300,000 ዩሮ ዝግመት ሕክምናዊ ንብረት ብሓገዝ ረኺቦም። ነቲ ሓገዝ ሒዙ ዝመጸ ሓላፊ ጨንፈር ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን ኣቶ ተኸስተ ፍስሃየ ንኤሪና ኣብ ዝሃቦ ሓበሬታ፣ እቲ ሓገዝ መቐጸልታ ናይቲ ኣብ ዝተፈላለየ እዋናት ክለኣኽ ዝጸንሐ ምዃኑ ጠቒሱ፣ ሓደስቲ ማሽናት፣ ሌንሳት፣ ናይ መነጽር ፍሬማት፣ መመርመሪ ዓይኒ፣ ከምኡውን ንቤት ጽሕፈት ዘገልግል ኮምፒውተራት ከም ዘጠቓልል ሓቢሩ። ንብረት ንስንኩላን ዘገልግል ሒዝና ስለ ዝመጸና፣ ንሱ ኸኣ ጥራይ ንብረት ዘይኮነ፣ ሽዱሽተ ዝኾኑ ኣጋይሽ ሒዝና መጺና ኣለና። ዕላማና ኸኣ ንስንኩላን ንምሕጋዝን፣ ከምኡ ኸኣ ነቲ ዝነበረ ንዓይኒ መነጽር ትካል ንዕኡ ብዝተዓጸፈ ንምምዕባል ስለ ዝኾነ፣ ኣሰልጣኒ እውን ናይ ኦፕቲሻን ሓደ ሰብ ከኣ ንሓደ ወርሒ ዘገልግል ዝምህር ከኣ ሒዝና መጺና ኣለና ማለት እዩ። ስለዚ እቲ ዕላማ ነዚ ዝመስል መበገሲ ዝነበረ ንስንኩላን ዝዓለመ እዩ። ከምዚ ሕጂ ንሰምዖ ዘለና ግን፣ ዳርጋ ንከተማ ኣስመራ፣ ንከተማ ካልእ ዝዓለመ ከማን ናይ ብርትዓዊ ዋጋ እዚ ማሕበርና ይሸየጥ ከም ዘሎ ሰሚዕና። እዚ ብጣዕሚ ዘሐጉስ እዩ። ኣብ ኣስመራ ጥራይ እውን ክሕጸር የብሉን ዝብል ሓሳብ ኣለና ሕጂ። ካብዚ ቀጻሊ ከኣ ገለ ምዝራባት ንገብር ኣለና። ሓንቲ ንእሽተይ ትካል ወይ ሞባይል፣ ዓዲ ዓዲ እንዳኸደት፣ ሽግራት ናይ ዓይኒ ዘለዎም ናይ ምፍታሕ ከኣ ዕላማ ሒዝና ኣለና ማለት እዩ። እዚ ኣብ ሓጺር ግዜ ቅድሚ እዚ መወዳእታ ዓመት ክንገብሮ ሓሳብ ኣለና። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ቴክኒሻን መፍረ መነጽር ዓይኒ ኣቶ ኣልኣዛር ግርማይ ብግዲኡ፣ በብግዜኡ ዝኣቱ ዘሎ ማሽናት ኣብ ዕቤት እቲ ትካል ልዑል ተራ ከም ዘለዎ፣ ከም ውጽኢቱ ድማ ብ20 ደቂቕ ዝፈሪ ዝነበረ ፍሬም መነጽርን ሌንሳትን ኣብ 5 ደቂቕ ክሳለጥ ከም ዝበቕዐ ብምሕባር፣ እዚ ኣብ ስሉጥነት ስርሖምን ዓይነት ፍርያቶምን ዓቢ ኣስተዋጽኦ ይገብር ከም ዘሎ ኣረዲኡ። ሕጂ ምስ ምእታው ናይዘን ማሽነሪታት፣ ቅልጡፍ ዝኾነ ኣገልግሎት ንምሃብሲ ክጠቕማና እየን ኢና ንብል ዘለና። ምኽንያቱሲ ቅድሚ ሕጂ ሓደ ሰብ ኦኪያለ መነጽር ዓይኒ ኣዚዙስ 3 4 መዓልቲ ቆጸራ ንህብ ነይርና። ሕጂ ብዝከኣል መጠንሲ ሰሪሕና ሽዑ ንሽዑ ንምሃብ እዩ እቲ መደብና ማለት እዩ። ኣይጀመርናዮን ዘለና። ሕጂ እቲ መደብ ግን ብቕልጡፍ ንግሆ ተራእዩ፣ እዚ ኣብ ሕክምና ተራእዩ መጺኡስ ናይ ምሸት ሰሪሕናስ ክነረክቦ ኢና እቲ ብመደብ ሒዝናዮ ዘለና። ፍርያት እቲ ትካል ብርትዓዊ ዋጋ ክረኽብዎ ከም ዝኸኣሉ ዝሓበሩ ተገልገልቲ፣ ንዝግበረሎም ነጻ ምርመራ ኣመስጊኖም። መሻርኽቲ ኣዕሩኽ ማሕበር ስንኩላን ሓርበኛታት ኲናት ኤርትራ ጨንፈር ሽወደን ከም ዝኾነ ዝጠቐሰ ሓኪም ዓይኒ ሽወደናዊ ፔር ኤንድ ብወገኑ፣ ንሰራሕተኛታት ናይቲ ትካል ምስተን ዝመጻ ሓደስቲ ማሽናት ንምልላይ ኣብ ዝተዋህበ ሓጺር ስልጠና ንዝተዓዘቦ ድሌትን ብቕዓትን ሞጊሱ። ኣባላት ህዝባዊ ግንባር ንዴሞክራስን ፍትሕን ንኡስ ጨንፈር ደቡብ ጀርመን ሃገራዊ ዕማም ንምዕዋትን ውዳቤኦምን ጥርናፌኦም ብምሕያል ከም ዝሰርሑ፣ ህዝባዊ ግንባር ዋሕስ ህላዌና ኣብ ትሕቲ ዝብል ቴማ ብ8 ሕዳር ኣብ ዘቃንዕዎ ዓመታዊ ኣኼባ ገሊጾም። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንህሉው ቁጠባዊ፣ ፖለቲካዊ፣ ማሕበራውን ዲፕሎማስያውን ምዕባለታት ሃገርና ብዝምልከት ኣብ ዝሃቦ መብርሂ፣ ህዝብን መንግስትን ኤርትራ ብመትከል ርእሰ ምርኮሳ ሓያሎ ልምዓታዊ መደባት ኣብ ምስልሳል ተጸሚዶም ከም ዘለዉ ብምግላጽ፣ እቲ ዕማም ሎሚ ዓመት ብዝነበረ ሰናይ ክራማት ኣብ ትስፉው መድረኽ ከም ዝርከብ ጠቒሱ፣ ኣባላት ግንባር ኣብ ኩሎም ዝትለሙ ሃገራዊ መደባት ተረኦም ከዕዝዙ ትጽቢት ከም ዝግበረሎም ኣዘኻኺሩ። ወኪል ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብጊድኡ፣ ኣብ 2014 በቲ ጨንፈር ንዝተሰላሰሉ መደባት ብመልክዕ ጸብጻብ ድሕሪ ምቕራብ፣ ናይ መጻኢ መደባት ንምዕዋት መሳርዖም ብምድራዕን ንቕሓቶም ብምብራኽን መኸተዖም ከደንፍዑ ተላብዩ። ሓለፍቲ መንእሰያት ህግደፍ ኣብ ጀርመንን ኤውሮጳን ብወገኖም፣ ሓያልን ንቑሕን ሃገራዊ ምንቅስቓስ መንእሰያት ንምምስራት ቅድሚ 10 ዓመት ዝነበረ ትልሚ ኣብ ዘተኣማምን መድረኽ በጺሑ ምህላው ብምሕባር፣ ኣብ 2015 ኣብ ጀርመን ክካየድ ተመዲቡ ዘሎ ዋዕላ መንእሰያት ህግደፍ ዝምልከት መብርሂ ሂቦም። ተሳተፍቲ ኣብ መወዳእታ፣ መንእሰያት ወረስቲ ሕድሪ ምዃኖም ዘረጋግጽ ንጥፈታት የካይዱ ከም ዘለዉ ብምግላጽ፣ ብውህደት ህዝብን መንግስትን ዝሰላሰሉ ዘለዉ ልምዓታውን ትሕተ ቅርጻውን መደባት ንምዕዋት ከም ወትሩ ጻዕርታቶም ከም ዘሐይሉ ኣረጋጊጾም። ኣግራብ ብምዕቃብ ምድረ በዳነት ንምክልኻል ዝካየድ ጻዕሪ ንኽዕወት ንቕሓት ሕብረተሰብ ክብል ከም ዝግባእ ሓላፊ ምምሕዳርን ፋይናንስን ንኡስ ዞባ ኣስማጥ ኣቶ ዮሃንስ ኣስፍሃ ምስ ህዝቢ እቲ ንኡስ ዞባ ኣብ ዝገበሮ ኣኼባ ኣዘኻኺሩ። ገረብ ሽፋን መሬት ጥራይ ዘይኮነ ምንጪ እንሰትዮን ማይ ነተንፍሶን ንጹህን ኣየርን ከም ዝኾነ ዝጠቐሰ ኣቶ ዮሃንስ፣ ብመደብ ክረምታዊ ማእቶት ይኹን ካልኦት ተበግሶታት ዝሰላሰል ዘሎ ንጥፈታት ምግራብ ነዚ ዝዓለመ ከም ዝኾነ ገሊጹ። ኣቶ ዮሃንስ ኣስዒቡ፣ ብገለ ውልቃውያን ረብሖም ዘቐድሙ ውሑዳት ሰባት ኣብ ልዕሊ ኣግራብ ዝወርድ ዘሎ ብርሰት ንምክልኻል ብሚኒስትሪ ሕርሻ ዝወፀ ንሓለዋ ኣግራብ ዝምልከት ሕጊ ተግባራዊ ኮይኑ ስለ ዘሎ፣ ህዝቢ ነቶም ገበነኛታት ኣብ ሕጊ ከቕርቦም ተላብዩ። ተሳተፍቲ ብወገኖም፣ እቲ ብደረጃ ሃገር ወፂኡ ዘሎ ንብርሰት ኣግራብ ዝምልከት ሕጊ ብዕቱብነት ክስርሓሉ ከም ዝግባእ ብምዝኽኻር፣ ነዚ ኣብ መጻኢ ከቢድ ሳዕቤን ዘለዎ ተግባር ንምቁጽጻር መላእ ሕብረተሰብ እጃሙ ከበርክት ጸዊዖም። ኣብ ከተማ ደቀምሓረ ኣብ ዝርከብ ማእከል ስልጠና ሓይልታት ጸጥታን ፖሊስን ብምክልኻል ገበን ዝሰልጠኑ 45 ኣባላት ፖሊስ ብ11 ሕዳር ተመሪቖም። እቲ ስልጠና ንሕጊ፣ ስነ ምግባር፣ ህዝባዊ ርክባት፣ ጥበባት ሜላ ተኹሲ፣ ምምዕባል ኣካላዊ ብቕዓትን ትምህርቲ ሰልፍን ካልእን ዘጠቓለለ እዩ ነይሩ። ኣብቲ ማእከል ስልጠና ኣብ ዝተኻየደ ናይ ምምራቕ ስነ ስርዓት፣ ሓላፊ ቤት ጽሕፈት ሬጅስትራር ማእከል ስልጠና ደቀምሓረ መምህር በረኸት መሓሪ ኣብ ዘቕረቦ ሓጺር ጸብጻብ፣ ሰልጠንቲ ኣብ እዋን ትምህርቲ ልዑል ድሌት፣ ተገዳስነትን ሱታፌን ከም ዝነበሮም ገሊጹ። ኣዛዚ ማእከል ስልጠና ሓይልታት ጸጥታን ፖሊስን ብርጋደር ጀነራል ኣድም ኮኮይ ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ትምህርቲ ኣብ ስርሖም ብብቕዓት ክትግብሩ ትጽቢት ናይቲ ማእከል ስልጠናን ተገልጋሊ ህዝብን ምዃኑ ብምሕባር፣ ኣብ ዝተመደብዎ ስራሕ ብዘይተጎላባነት ክሰርሑ ተላብዩ። ሰልጠንቲ ኣብ መወዳእታ ዝተዳለወሎም ሽልማትን ወረቐት ምስክርን ካብ መኮንናት እቲ መሰልጠኒ ማእከል ሓለፍቲ ፖሊስ ኤርትራን ተቐቢሎም። ኣብ ዞባ ዓንሰባ ንኡስ ዞባ ከርከበት ዝተኸስተ ተላጋቢ ሕማም ጤለ በጊዕ ሳዕቤናቱ ከይበኣሰ መግትኢ ክግበረሉ ወነንቲ ጥሪት ኣዘኻኺሮም። እዚ ኣብ ንኡሳን ዞባታት ሰልዓ፣ ኣስማጥ፣ ሓመልማሎ፣ ከረንን ዒላ በርዕድን እውን ተቐላቒሉ ዘሎ ሕማም ንምቁጽጻር ክታበት እኳ እንተተዋህበ፣ ኣብ በረኻታት ዝርከባ ጥሪት ስለ ዘይተኸትባ ወነንቲ ጥሪት ስግኣቶም ይገልጹ ኣለዉ። ጥሪቶም ብዝነበረ ህጡር ክራማት ኣብዚ እዋን እዚ ምስ ሓይለን ጽቡቕ እኳ እንተለዋ፣ ምስ ግዜ ሳዕቤናት ናይቲ ሕማም ክብእስ ስለ ዝኽእል፣ እቲ ሕማም ገና ከሎ ንምቑጻዩ ሚኒስትሪ ሕርሻ ኣብ ወሰናስን ጽርግያ ንዘለዋ እንስሳታት ክታበት ብምሃቡ፣ ናብቲ ብብዝሒ ጥሪት ዝርከባሉ ቦታታት ክበጽሕ ከም ዝግባእ ተላብዮም። ኣባል ጨንፈር ሚኒስትሪ ሕርሻ ዞባ ዓንሰባ ኣቶ ተኽለ የማነ ኣብ ዝሃቦ ሓበሬታ፣ ነቲ ሕማም ንምቁጽጻር ኣብ ንኡስ ዞባታት ሰልዓን ኣስማጥን ክታበት ከም እተዋህበ ጠቒሱ፣ ነቲ ሕማም ምሉእ ብምሉእ ንምቁጽጻር ዘለዎም ሕጽረት መድሃኒትን መጓዓዝያን ክፍትሓሎም ኣዘኻኺሩ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ እንስሳት ዶክተር ተኽለ ብርሃን፣ ይቕሬታ፣ ዶክተር ተኽለ ማርያም ሃይለ ሚካኤል ድማ፣ እዚ ኣብ ጤለ በጊዕ ዝተራእየ ሕማም ኣብ ሓጺር ግዜ ዝላባዕ ምዃኑ ጠቒሱ፣ ብዘለዎም ሕጽረት መድሃኒትን ጸገም መጓዓዝያን ኣብ ምግትኡ ዛጊት ከም ዝድለ ክስጉሙ ከም ዘይከኣሉ ኣብሪሁ። ሻምፒዮን ቅድድም ብሽክለታ ዞባ ማእከል 2013 ዝኾነት ኣስፔኮ ኣብ ዙር ሩዋንዳ ንምስታፍ ጽባሕ ናብ ኪጋሊ ክተምርሕ እያ። ንምሉእ ትሕዝትኡ ተስፋልደት መብራህቱ። እዛ ንሸውዓተ ዓመታት ዘውዲ ቻምፒዮንነት ብምድፋኣ ክብረ ወሰን ጋንታት ቅድድም ብሽክለታ ዞባ ማእከል ዓቲራ ዘላ ክለብ ኣስፔኮ ብኣሰልጣኒ ሳምሶም ሰሎሞን እናተኣልየት ንተቐዳደምቲ ኣሮን ደብረጽዮን፣ ኣማኑኤል ገብረእግዚኣብሄር፣ መሓሪ ተስፋጽዮን፣ ብርሃነ መልኣከን ዮሃንስ ወልደሩፋኤልን ሓቒፋ እያ ኣብዚ ናይ ሎሚ ዓመት ዙር ሩዋንዳ ክትሳተፍ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ተመሳሳሊ ውድድር ንምስታፍ ብኣሰልጣኒ ዮናስ ዘካርያስ እናተኣልየት ንተቐዳደምቲ በረኸት የማነ፣ ሰሎሞን ሃብተ፣ ዳዊት ሃይለ፣ ሚልዮን ኣማኑኤልን ኤልያስ ኣፈወርቅን ሒዛ ቅድሚ ሒደት ሳምንታት ናብ ሩዋንዳ ከም ዘምርሐት ዝፍለጥ እዩ። ክለብ ኣስፔኮ ዓበይቲ ተቐዳደምታ ቻምፒዮን ኤርትራ 2013 ሜሮን ተሾመን መትከል ኢዮብን ኣብ ደቡብ ኣፍሪቃ ኣብ ልምምድ ብምጽማዶም፣ በረኸት የማነን ሰሎሞን ሃብተን ድማ ምስ ሃገራዊት ጋንታ ቅድድም ብሽክለታ ኤርትራ ተሓቒፎም ብምህላዎም ነዞም ተቐዳደምቲ ክትከስሮም ተገዲዳ እያ። ይኹን እምበር ኣሰልጣኒ እታ ጋንታ ሳምሶም ሰሎሞን ሒዝዎም ዘሎ ተቐዳደምቲ ኣብ ወርሒ ታሕሳስ ንዝካየድ ቻምፒዮን ቅድድም ብሽክለታ ዞባ ማእከል 2014 ኢሎም ጽዑቕ ልምምዳት ከካይዱ ብምጽንሖም ኣብዚ ውድድር ዕዉታት ክኾኑ ከም ዝኽእሉ እዩ ዝሕብር። ክለብ ኣስፔኮ ሎሚ ዓመት ንሳልሳይ ግዜኣ እያ ኣብ ዙር ሩዋንዳ ትሳተፍ ዘላ። ኣብ 2012 ብደረጃ ጋንታ ተሸላሚት ነሓስ መዳልያ ክትከውን ከላ፣ ኣብ 2013 ድማ ብጋንታ ተሸላሚት ወርቂ መዳልያ ኮይና ነይራ። ብዘይካዚ ኣብዚ ውድድር ተቐዳዳማይ እታ ጋንታ መትከል ኢዮብ ኣንበሳ ዓቐብ ክኸውን ከሎ፣ ብግዜ ድማ ሳልሳይ ደረጃ ክሕዝ ክኢሉ ምንባሩ ኣይርሳዕን። ዙር ሩዋንዳ ብመለክዒ ዓለም ለኻዊ ማሕበር ቅድድም ብሽክለታ ናይ 2.2 ደረጃ ዝወሃቦ እኳ እንተኾነ፣ ብሱታፈ ጋንታታትን ዝሽፍኖ ርሕቀትን ግን ምስ ቀዳሞት ሰለስተ ብሉጻት ዙራት ኣፍሪቃ እዩ ዝጽዋዕ። ሎሚ ዓመት እዚ ውድድር ካብቲ ቅድሚ ሕጂ ዝሽፍኖ ዝነበረ ናይ ኣስታት 805 ኪሎ ሜተር ርሕቀት ናብ 910 ኪሎ ሜተር ክብ ከም ዝበለን ኣውስትራልያውያንን ስዊዘርላንዳውያንን ጋንታታት እውን ስለ ዝተወሰኸኦ ሓያል ተወዳዳርነት ክረኣየሉ ልዑል ግምት ተዋሂብዎ ኣሎ። ኣብዚ ካብ 16 ክሳብ 23 ሕዳር ንሸውዓተ መድረኻት ዝቕጽል ዙር ሩዋንዳ ካብ ኤርትራ፣ ደቡብ ኣፍሪቃ፣ ኬንያ፣ ኢትዮጵያ፣ ኣልጄርያ፣ ጋቦን፣ ሞሮኮ፣ ካሜሮን፣ ኖቫ ኖርዲስክ፣ ሕቡራት መንግስታት ኣሜሪካ፣ ሆሳቪዮክ ፈረንሳ፣ ሉፕ ስፖርት ስዊዘርላንድ፣ ባይክ ኤድ ጀርመንን ስኮዲ ዳውንደር ናይ ኣውስትራልያን ብድምር 16 ጋንታት ክሳተፋ እየን። መበል 17 ዙር ሩዋንዳ ሰንበት 16 ሕዳር 3.5 ኪሎ ሜተር ርሕቀት ብዝሽፍን ናይ ግዜ ውድድር ክፍልም እዩ። ኣብ 2010 ኤርትራዊ ተቐዳዳማይ ዳንኤል ተኽለሃይማኖት ብውልቂ፣ ሃገራዊት ጋንታ ቅድድም ብሽክለታ ኤርትራ ድማ ብጋንታ ተሸለምቲ ወርቂ መዳልያ ኮይኖም ምንባሮም ዝፍለጥ እዩ። ዝኸበርኩም ተኸታተልቲ ዜና ውሽጢ ሃገር፣ እዚ ክትከታተልዎ ዝጸናሕኩም ነይሩ። ንዜና ሃገራት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣይትርሕቁ።